በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስት ሥላሴ እንተአምነቱ ማኅፀን ይክሕደከ ሰይጣን፣ ይክሕደከ ሰይጣን፣ ይክሕደከ ሰይጣን በቅድመ ዚአትነ ቅድስት ቤተ ክርስቲያን እግዝእትነ ማርያም ጽዮን ለዓለመ ዓለም። አፍቀረከ ዘይትባህከነ ወርደከ ዘይንጣመ ይክሕደከ ዘይናስተብቍዐከ ገሊለከ ዘወረደ ይቀነከ ይብሳን አንተ ውእቱ አምላክ አመለተ ወእግዚአ አጋር ኮንከ ነገሥ አምላክ አንተ ለኵሉ አሕዛብ ሥጋ ወለኵሉ አሕዛብ ጸዋዕከ ነበከ መሐረነ። ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ኣውደ ዓመትና ይባርኸልና፣ ይቀበለና፣ ሰላም የሕደረ፣ ሰላም የውዕለና። ጎይታ ሕማምና ፈውስ፣ ድኻምና በርትዕ። ካብ ፍቓድካ ወፂእና ፍቓድና ዝኸድናዮ ኩሉ እግዚኣብሔር ኣምላኽ ብፍልጠትን ብዘይፍልጠትን ካብ ዝኣበስናዮ ኣበሳ ይቕሬታ ሃበና። ንኻ ትትንስእ ነፍሲ ሒዝና ክንዛወር ድማ ደግፈና እግዚኣብሔር ኣምላኽና። እዚ ንዓለምና ኣሸጊሩ ዘሎ ተዛፊ ሕማም ድማ ንስኻ ክትኣልዮ ትኽእል ኢኻ፣ ንዓኻ ኩሉ ይከኣለካ እዩ እሞ እግዚኣብሔር ኣምላኽና መሓርኩ በለና፣ ገኒሕኻ ተዓረቐና፣ ናባኻ ዘጠምት ናባኻ ዝመልስ መንገዲ ንስሓ ዝብል እንሕዘሉ ክትገብረና ድማ ንልምነካ ኣለና። ንሃገርና ንህዝብና ንጎረባብትና ሰላም ከብዝሕ፣ ንተኣስሩ ፍታሕ፣ ተታሒዞም ዘለዉ ኣክል፣ ሓዚኖም ዘለዉ ኣጸናንዕ እግዚኣብሔር ኣምላኽና፣ ዝሞቱ መንግስትኻ ኣውርሶም። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትነ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ልዕሌኺ ድንግል ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ስደት ሓጢኣትና ሓድገልና ንኽብሮ ክርስቶስ ምእንታና ምሕረት ለምንልና። ኣሜን። ተፈሥሒ ማርያም ለአዳም ፋሲካሁ ማኅደርታ ለሔዋን እንተ ኢታጥምቅ እስመ ገዛእኖሙ ኮነ ለወልድ ጭራሮ ትዝትየ ዘይትረከብ ከማሁ መኑ ዘይተክዝ ወመኑ ዘይራሁ። ማርያም ወለተ ኣሮን ወሙሴ ዘትትቄጸሊ አርዛዘ ወስያን ምናሴ። ዘተአምርኪ ዝንቱ ሶበ ናቄርብ ውዳሴ ትምረጽ ዚአነ በማኅተመ ቅድስት ሥላሴ። አርእስተ አቃርብት ንኪድ ወንቅጥቅጥ ከይሴ። ተፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ለአብርሃም ዘእምሥርወ ግንዱ። አስተፌሥሐኒ ጥቀ ዜና ተአምርኪ አይሁድ ሶበ መንክራትኪ ክሕዱ ሕያዋኒሆሙ ሲኦለ ወረዱ። አኰተኪ ማርያም ወሴብሐኪ ወትረ ሠርከ ወነግሀ ኵለ አሚረ። ኃይለ ተአምርኪ ተአምር እጅ ዝንቱ ሶበ ንርእዮ ኅቡረ ለልበ ጠቢባን መላእክት ዘአልበሶሙ ምክር ወለሕፃናት ይከሥት ስውረ። አእኩትኪ ማርያም ወሃቢተ ጸጋ በከንቱ እስመ አልዓልክኒ ሊተ መሬተ ምድር ወታሕቱ። ኣንሥኦተ ነዳይሰ አልዕሎ ለብስንጀ ድቀቱ ወለልብኪ እስመ ከማሁ ሥምረቱ። ወለዘኒ ፈቀድኪ ጽብሒ ማርያም ለእለ ይጸብኡኒ በተኀይሎ ወግፍዒ ካዕበ ለእለ ይገፍዑኒ ኵሎ። ተአምር እጅ ዛርኢ ወልድኪ በቀሎ ይብላ አብዳኮኑ እግዚአብሔር የሀሎ። ሶበ ላዕሌሁ ፈጠነ ያርአያ ኃይሎ። ማርያም ምስለ ወልድኪ መባኢ ከመ ታውድቂ ፍጡነ ርእሰ ለጾር ወጸላኢ። ፈታሒት አንቲ ማእከለ ክፉእ ወገፋዒ። ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካዕበ ፈታሒ ሰማዒ። ዝውእቱ ዕድሜ ሣህልኪ ወዘተአምረኪ ጊዜ ማርያም ድንግል ምልእተ ምሕረት ከመ ተከዜ። እስከ ማእዜኑ እሄሉ ማእከለ ብካይ ወእምባዜ። ኦ ናዛዚ እንተ ወለድኪ ናዛዜ ኦ ንግሥት በቋዒት ብፅዕኒ ሙሴ ነቢይ አመ ዘቢሁ ቀስ ተአምረ ገብረ ላዕለ ምድር በምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኵሉ። ወሀበተ ተክሉ ለዋህደኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፈሪሆተኪ ማርያም ቀዳሜ ኵሉ ተዐውቆ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምርኪ እሴብሕ በቃለ መዝሙር ወመሰንቆ ውስተ ተአምረ ዘእግዚእየ ለዘኀብአ ናፍቆ አፍተዎሙ ሊተ ሲኦል አዕጻቆ። ምንተ ረከቡ ካህናተ ሐሊበ ወሐላ መንክራተ አምላክ ዘርእዩ እምሰኪነ እስከ ገሊላ። ካህናተ ቤትኪሰ ማርያም ርግበ ገሊላ እንዘ ኢተአምኑ ለተአምርኪ ኃይላ ያፈልስ ደብረ ወይመልኡ ሰግላ። ይትከዛ ሶበ ጥበ ጥበብ ውህዶ በኢያእምሮቱ አብዝኃ ሕማመ ዘይፈደፍዶ። ብፁዕ ዘፍቅርኪ ዘይጸመዶ። ተአምርኪ እግዝእትየ ለለ ጊዜ ያነሥእ እዶ ተስፋሁ ይረክብ ወይነሥእ መፍቅዶ። ዕቀብኒ በተአምርኪ ወአድኅንኒ እመማቴ ከመ አድኀነ ወልድኪ ለዮናስ ወልደ አመቴ። መዋዕለ ዕረፍትየ አንቲ ማርያም ጴንጤቆስጤ ማእከለ ድካም ያጸንዕ መዋቴ ብዝኀ ስብሐትኪ ወፍቅርኪ ስቴ። ፍሥሕኒ ማርያም ለጸማድኪ ዐሣር ኅብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ እምሕዝብ ተዘከር እግዝእትየ በርኅራኄኪ ዕፁብ ከመ ታስተስይዮ ማይ ለጽሙእ ከል። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም። ጊዮርጊስ ሞባን ለመስፈርት ዋግ ከመ እግዝእትከ ቡርክት ማርያም እስመ ርኅሩኀ ልብ እምቅልበ ቂም። ኦ ፍጡነ ረድኤት በብዙኅ ጾር። ከመ እግዝእትከ ርግብ ኤፍራታ። በሰማይ ዘላ ወምድር ዘታሕታ አመ ለከ ጊዮርጊስ በስመ ጊዮርጊስ ሞገሰ ስም ተሀበኒ ከመ ስምከ መንታ። ኦ ፈጠነ ረድኤት እምርጸተ ንፋስ ወአውሎ ለዘይጸውዐከ በተወክሎ። ጊዮርጊስ ቅረብ ለምሕረት ወተሣሀል። ተወከፍ ወትረ ጸሎተነ ወቃለ ጽራኅነ ኩሎ እስመ ልበ አምላክ ርኅሩኅ ኀቤከ ሀሎ። አፍጣኒተ ረድኤት ማርያም በጊዜ ምንዳቤ ወዐጸባ ለዓይን እምቀራንባ አንቲ ውእቱ ረዳኢተ ያዕቆብ በቤተ ላባ በኩሉ ህሊናሃ ወበኩሉ አልባባ ለዘኢታፈቅረኪ ነፍስ። ሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ናስተበቍዕ ንወድስ ቤተ አመሪሃ ብዙኅ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም አኀ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም ቡሩክ አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንስግድ ወንግኒ ላቲ ንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእኅቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔነ ወእምነ ኩልክሙ። እግዚኦ ክርስቶስ። በእንተ ማርያም በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም። ሰአሊ ለነ ማርያም ለለ አሐዱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ በብዙኅ ኃጢአት ዘገበርነ በእንተ ማርያም እምከ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ ዕቀቦ ለፓትርያርክ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ጐይታ፣ መዓትካ ናብ ምሕረት፣ ቍጥዓኻ ናብ ትዕግስቲ ምለሰልና። ሰላም ኣሜን። ከም ዘሕደርካ ሰላም ኣውዕለና። ኣሜን። ፈውሰ ምሕረትካ ንዓለም ኣውርደላ። እግዚኣብሔር ኣምላኽና፣ ኣውደ ዓመትና ባርኸልና፣ ቀድሰልና። እግዚኣብሔር ኣምላኽና፣ ምሳኻ ትትስእ ነፍሲ ሕያዋን ኮይንና ክንመላለስ፣ ኣባኻ ብርሃን ከሎኻ ክንዓዪ፣ ምሳኻ ክንነብር፣ እግዚኣብሔር ኣምላኽና፣ ኣባኻ ኣብ ግንዲ ወይኒ ክንጸንዕ ደግፈና። ኣሜን። ከምቲ ንሃዋርያ ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ሕሊናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ክትስደዲ ስለ ሓጢኣትና ንሓድገልና፣ ናብ ፍቕሪ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ስምዑ እነግረክሙ አኀውየ ፍቁራን ውሉደ ቤተ ክርስቲያን። እግዚአብሔር ይባርክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጺሞ ውዳሴሃ። ጸሎታ በረከታ የሀሉ ምስሌነ ለዓለመ ዓለም። እምቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይበላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም እምሐቌሁ እምከርሠ ብእሲቱ። ምክርታት ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ኅሊና ዘይክል ሐልዮቶ ወአብጽሖቶ። ባሕቱ ንእሲተ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእም አብርሃም እስከ ሙሴ ወእም ሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየ ሥርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእም ቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና ውሉደ ሰብእ ለመላእክት ተክህሎሙ ድንጋሌ ሕሊና ስመ አበሱ በፍትወት ወወረዱ ምድረ በመዋዕለ ቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃልኑ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት፣ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ እግዝእትነ ማርያም መልክዓ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግሥት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛኮሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናይ መልእክት። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ወቅድመ ሥዕላ ስግዱ። እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ዘወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሰበሮ ከመ ጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከት ማእሰረ ሔዋን ማሕመይ እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ማርያም ድንግል ማርያም ቅድስት ድንግል እንተ በጽሐኪ እግዚአብሔር እንዘ ይጸዐን ዲበ ደመና ብሩህ በአውሥእትኪ። ተፈሥሒ ኦ እግዝእትየ ማርያም ድንግል አስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወምስለ መንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ። ተሰመይኪ እመ ወአመተ በልደቱ ለመድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐደ ብእሲ ዘስሙ ጢባርዮስ ዘሮሜ በመዋዕሊሁ ተሰቅለ እግዚእነ ኢየሱስ ክርስቶስ እንዘ ኢየአምር ጢባርዮስ። ወሶበ ሰምዐ ከመ ሰቀልዎ አይሁድ በኢየሩሳሌም ለእግዚእነ በመባሕተ ጲላጦስ ዘሤሞ ጢባርዮስ መስፍን ለኢየሩሳሌም ወኮነኖ ዐቢየ ኵነኔ በእንተ ዘአብሆሙ ለአይሁድ ይስቅልዎ ለእግዚእነ ወአዘዘ ከመ ይምትሩ ርእሶ ወገብሩ ከማሁ ላዕሌሁ እስመ ዐቢየ ሐዘነ አኀዘ ይሕዝን ጢባርዮስ በእንተ ሞቱ ለእግዚእነ። ወኮነ ሶበ ሞተ ወልዱ ለጢባርዮስ ውዕየ ልቡ ወሞተ ወልዱ። እምዝ ተዘከረ ንጉሥ መንክራተ እግዚእነ በከመ አንሥአ ሙታነ ወካልእተሂ ተአምራተ ዘገብረ። ተማከረ ንጉሥ ምስለ ብእሲቱ በከመ ይፈንዎ ለወልዶሙ ምዉት እምአመ ሞተ በሠለስቱ አውራኅ ኀበ መቃብረ እግዚእነ በከመ ያንሥኦ በመቃብሪሁ። ወነሥአ ክርታሰ ንጉሥ ወጸሐፈ ከመዝ እንዘ ይብል እምጢባርዮስ ንጉሥ ምድር ትብጻሕ ኀበ ንጉሠ ሰማያት ወእሰግድ ለከ ኦ እግዚእየ ኢየሱስ ክርስቶስ ንጉሠ ነገሥት እስመ ሰማዕኩ ስምዐ እምብእሲ ዘስሙ ጲላጦስ ዘከመ ኣንሣእከ ሙታነ ወአመንኩ ብከ ወረከብኩ ካዕበ ስምዐ በእንቲአከ ዘጽሑፍ ከመ ኣንሣእኮ ለአልዓዛር እመቃብር ወእምድኅረ ረቡዕ መዋዕል ወናሁ መቃብርከኒ ዮም ይገብር ተአምራተ ወያነሥእ ሙታነ በእንተ ዘኀደረ ላዕሌሁ ሥጋከ ቅዱስ በእንተዝ አነ አመንኩ ብከ ከመ አንተ ወልደ እግዚአብሔር ሕያው ከመ አንተ ውእቱ ሰማያት ከማሁ ውስተ ምድርኒ ኦ እግዚእየ ኢየሱስ ክርስቶስ ተመጥዎ ስእለተ ገብርከ ጢባርዮስ በምሕረትከ። ወሶበ ጸሐፈ ንጉሥ ጢባርዮስ መልእክተ ፈነወ ኀበ ጥብርንዮስ ኢየሩሳሌም ምስለ ወልዱ ዘሞተ አብእዎ ውስተ መቃብሪሁ ለእግዚእነ ምስለ አስከሬኑ ዐጸውዎ በእብን ወነበረ ህየ ኣርባዕተ ዕለተ ወእምድኅረ ኣርባዕቱ ዕለት ተንሥአ አንኰርኰራ ለእብን ወነበረ ዲቤሁ ወተፈሥሑ ዕፅዋኒሁ ወአግብርቲሁ በሕይወተ እግዚኦሙ። ወእምዝ ተመይጠ ወልደ ንጉሥ ኀበ አቡሁ ወእሙ ሀገረ ሮሜ ወኮነ ፍሥሐ ዐቢየ ወሰብሕዎ ለእግዚአብሔር ኵሎሙ እለ ርእይዎ ለወልደ ንጉሥ ዘተንሥአ እሙታን። ወእምድኅረ ጐንደዩ ዕለተ ተናገረት ንግሥተ ብእሲት ጢባርዮስ እንዘ ትብል ምስሌሁ ለጢባርዮስ ኦ እግዚእየ ንጉሥ አንተ ተአምር ከመ አልቦ ዘገብረ ሠናየ ዘየዐቢ እምዘገብረ ምስሌነ እግዚእነ ኢየሱስ ክርስቶስ። ወእምድኅረ ተንሥአ እሙታን አንሥአ ለነ ወልድነ እሙታነ ወእመሰ ነገረ አመትከ ይኤድመከ ኦ እግዚእየ ንጉሥ ለአክ ኢየሩሳሌም ከመ ያምጽእዋ ለእግዝእትነ ማርያም ወላዲተ ክርስቶስ እስመ ይዜንወነ ከመ ሕይወት ይእቲ ወሀለወት በሀገረ ይሁዳ። አዝዝ ከመ ያምጽእዋ ዝየ ኀቤነ በከመ ትግበር ላዕሌሃ አክሊለ መንግሥት ወይኩን ንብረታ ዝየ ውስተ ሀገርነ ወንሰግድ ላቲ ኵልነ ከመ እኩን አነ ላቲ አመተ ወአንተ ገብረ ከመ ኢይግበሩ አይሁድ እኩያን ላዕሌሃ ዘገብሩ ላዕለ ወልዳ። ወሶበ ትቤ ንግሥት ከመዝ ተፈሥሐ ልበ ንጉሥ በነገራ ወለአከ ኢየሩሳሌም ሰራዊተ ሐራ ወአዋልደ ብዙኃተ አሕፅዋን እስመ መሰሎሙ ድንግል ዘታፈቅር መንግሥተ ዝ ዓለም። ወመድኃኒነሰ አስተርአዮሙ ለአርዳኢሁ ሐዋርያት ንጹሐን ወለእሙ ድንግል ወለበዎሙ ምስጢረ ብዙኃ ወዜነዎሙ በእንተ ቃለ ንጉሥ ዘከመ ይፈቅድ ይንሥኣ ለእሙ። ወአዘዞ ለዮሐንስ ይሑር ኀበ ንጉሥ። ወመድኃኒነ ተመይጠ ኀበ እሙ ድንግል ወይቤላ ኦ ወላዲየ ተንሥኢ ቁሚ ከመ እንሣእኪ ኀበ ዕረፍት ሰማያዊ ከመ ትርአዪ ዘመንክር ውዳሴ ዚአየ ይእቲ ለዓለም መንግሥተ ኵሉ ዓለም። ደከምኪ ምስሌየ ኦ እምየ ወጾርክኒ እመካን ውስተ መካን ንዒ ከመ ታንሶስዊ ውስተ መንግሥትየ ዘበአማን እንተ ላዕሉ ኢየሩሳሌም። ወእምድኅረ ይቤ መድኅን ለወላዲቱ ድንግል ዘንተ ፈነዋ ቅድሜሁ ወጾርዋ እሉ ሱራፌል በክነፊሆሙ ወይቤልዋ አርድእት ለእግዚእነ ለምንት ከመዝ ትረስየነ አኮኑ አንተ ትቤ የዐርግ ሰማየ ኀበ አቡየ ወአቡክሙ ወኢየኀድገክሙ እጓለ ማውታ ትኩኑ ወኢካዕበ ትነሥኣ ለእምከ እምኔነ እንተ ትናዝዘነ በኵሉ ኑዛዜ። ወይቤሎሙ መድኅን ኦ ፍቁራንየ ቅዱሳን ወንጹሐን ኢይምሰልክሙ ዘነሣእክዋ በከመ ርኢክምዋ እንዘ ተዐርግ ሰማየ ከማሁ ካዕበ ትምጻእ ኀቤክሙ ወትርእይዋ እምድኅሬሰ ርኢክምዋ ትመውት ከመ ኵሉ እጓለ እመሕያው ወእሁባ ሕይወተ ዘለዓለም ወተዐርግ ሰማየ ኀበ ማኅደረ እንተ በላዕሉ ኢየሩሳሌም ሰማያዊት። ወእምድኅረ ይቤ ዘንተ ለአርዳኢሁ ተመይጠ ኀበ ዮሐንስ ፍቁሩ ወይቤሎ ናሁ ተሐውር ኀበ ጢባርዮስ ንጉሥ በከመ ትኩን ስምዐ ወኵሎ ግብረ ዘርእከ እምኔየ። ወበከመ ገብሩ አይሁድ ላዕሌየ እንዘ ሀሎኩ ዲበ ዕፀ መስቀል። ወእምድኅረ ይቤ መድኅን ዘንተ ለአርዳኢሁ ቅዱሳን ተሰወረ እምኔሆሙ። ወሶቤሃ መጽኡ ሰራዊተ ንጉሥ ሐራ ኢየሩሳሌም ምስለ አዋልድ ዕፁባት ብዙኃት አክሊለ መንግሥት ወልብሰ ክብር ዘድልው ለመንግሥት ወኀሠሥዋ ለድንግል ውስተ ኵሉ ምድረ ይሁዳ ወኢረከብዋ እስመ ዐርገት ውስተ ሰማይ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ ሃሌሉያ። በሣህለ ምሕረትኪ ማርያም አድኅንነ። በተአምርኪ ናዛዚትነ ማኅፀን። ወኃይለ ውርዙትነ እምርሳን። ኦ ማርያም ተስፋ ለቅዱሳን በጊዜ ጸሎት ወጀነቱ ቅርባን ለናዘዝትነኒ ስም መካን። ወላዲተ አምላክ ማርያም በለሰብሳብ ወርካቤ በነጻ ቀረበለች ምስለ ቃለ ባቤ። ፈትትሞ በረከታ አወጅ ማዝባ ከነዳቤስ ወለዘረከቦ ምንዳቤ ህብስተ ከፈት። ኢሳያስ ስብሐት ለኪ ማርያም፣ ኍልቈ መላእክት ዘአርያም፣ ስብሐት ለኪ ማርያም፣ ኍልቈ ጻድቃን ዘገዳም፣ ስብሐት ለኪ ማርያም፣ ኍልቈ ልደቱ ለዝናም፣ ስብሐት ይደሉ ለተአምርኪ ወተአምርኪ ዘፍሥሐ ኵሉ ዓለም። ኵሉ ዓለም ብምልኣ ይምሓር። ብጸሎታ ብልመና ኣዴና ቅድስት ድንግል ማርያም እግዚኣብሔር ይለመነና ንበል። ኣቡነ ዘበሰማያት። አሜን። አቡነ ዘበሰማያት ይትቀደስ ኢየሱስ ክርስቶስ ጥዑመ ስም ለዘይጼውዖ። ኢየሱስ ክርስቶስ ኅብስተ መድኃኒት ለዘይበልዖ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ። ከመ ይባርኩነ ይፈኑ አርዳኦ። ጸባኢነ ሕዝቦ ዋልታሁ ነሢኦ። ኢየሱስ ክርስቶስ። አጽርዕቲሁ ምስሌሁ መስቀለ ሞቱ በቅድሜሁ ዐዘቅተ ወይን ገቦሁ። ቍርባነ አምልኮ ሥጋሁ የኀብአነ ዘውስተ ደብተራሁ ኀበ ይትጋብኡ ለምሳሕ ለስብሐት አርአያሁ ለጥብሐ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ። ተስያት ሱራፌል ለስእለተ ነደዮ። በሕማመ ሞትከ አምላካዊ ለቍስልና አጥዮ። ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ዘገቦ። አይሁዳዊ ከሓዲ አሚነ ሥላሴ ዘአልቦ ወልደ ማርያም ዘይቤለ ክመ ቦ አህጉራተ ዓለም ለይሁድ ከመ ከልብ ርኅቦ። ተአምር ወመንክር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ። ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ወበ6 ሰዓተ ሌሊት ዘእሑድ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወአድኀኖ ለአዳም እምኃጢአቱ ወሐደሰ አምሳሎ ዘበልየ ወደንገጸት ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ እምውስተ መቃብር ወኮነ ድልቅልቅ ዐቢይ ወኅዩል ጥቀ ወተንሥኡ ሕዝብ ንጹሐን እምከሓድያን ወቦኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም ወበእንተ መድኃኒተ ሰብእ። ወኮነ ኵሉ ብእሲ እምኔሆሙ ይበጽሕ ኀበ አቡሁ ወይቤሎ ምንተ ገበርክሙ አመ ሠሉስ ዕለት። ወአውሥአ አቡሁ ወይቤሎ ኢገበርነ ምንተኒ ዘእንበለ ለብእሲ መስሐቲ ዘአስተርአየ ማእከሌነ ቀተልነ። ያወሥኦ ወልዱ ወይቤሎ አኮ ውእቱ ብእሲ መስሐቲ አላ አምላከ ዓለም ወመድኅኖሙ ውእቱ ወገባሬ ኵሉ ፍጥረት እስመ አመዝበራ ለሲኦል ወአውፅአነ ውስተ መቃብሪነ ወበሞተ ዚአሁ አብጠለ ሥልጣነ ሞት ወአድኀኖ ለአዳም ኃጢአቱ ወአንሥኦ። ወከማሁ ለለ አሐዱ አሐዱ ብእሲ እለ ወፅኡ እምውስተ መቃብር የሐውሩ አበው ኀበ ውሉዶሙ ወውሉድ ኀበ አበዊሆሙ ወእኁኒ ኀበ እኅዋሁ ወእኅትኒ ኀበ እኅታ ወእም ኀበ ውሉዳ ወመርዓት ኀበ ሐማታ ወሐማት ኀበ መርዓታ። ወኵሉ ብእሲ ይበውእ ኀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኵሎ ዘርእዩ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ። ወሶበ በዝኀ ዝ ነገር ላዕለ አይሁድ ክሕዱ ኵሎ ዘመጽኦሙ እምነ ሙታን ወይቤሉ ኢነአምር መነሂ እምኔክሙ። ወኮነ አብ ዘይብሎ ለወልዱ አነ አቡከ ዘቀበርከኒ ውስተ መቃብረ እገሌ። ወእምኒ ትቤሎ ለወልዳ አነ እምከ እገሊት ወአኀዊከ እገሌ ወእገሌ። ወትነግሮ ዕለቶ ስመ ወርሁ እንተ ባቲ ተወልደ ወትቤሎ አኮሁ በዘከመዝ ዓመት ነሣእኩ ለከ ብእሲተ እገሊተ ወለተ እገሌ። ወትነግር ኵሎ ግብሮ ወትእምርተ ዘሀሎ ውስተ ሥጋሁ ወትቤሎ ኦ ወልድየ ኢትክሐዶ ለወልደ እግዚአብሔር ከመ ኢይክሐድከ አመ ዕለተ ፍዳ። ወአይሁድሰ ሶበ ሰምዑ ዘንተ እምአዝማዲሆሙ ይትኀፈሩ ወየአምንዎሙ ከመ እሙንቱ እምአዝማዲሆሙ። ወሶበ ይዜክሩ ሎሙ ነገሮ ለእግዚእ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ኀበ ክሕደቶሙ ወይሰድድዎሙ ወይቀትልዎሙ። ወኮኑ አይሁድ ይክሕዱ ዘከመ አንሥኦሙ እግዚእነ ኢየሱስ ክርስቶስ ለአበዊሆሙ ወለአኀዊሆሙ ወለውሉዶሙ ወለአኃቲሆሙ ወለአዝማዲሆሙ እሙታን። ወቀዲሙሰ ኢክሕዱ ዘርእዩ አመ አንሥኦሙ ለአበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነጊረ ዘከመ አንሥኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ኢተሐልዩ ከመ አነ አስተዋድየክሙ ኀበ አብ ወባሕቱ ሀለዉ አብርሃም ይስሐቅ ወያዕቆብ ወሙሴ ያስተዋድይክሙ ኀበ አብ። ወከማሁ ኵሎሙ አበው ወጻድቃን ይከውኑ ስምዐ በእንተ ትንሣኤሁ። ወበእሑድ ሰንበት በጽባሕ እንዘ ዓዲሁ ጽልመት መጽአ አንስት ኀበ መካነ መቃብር ወምስሌሆን መዓጥን ወአፈው ከመ ይቅብአሁ ለሥጋ እግዚእነ በከመ ሕግ ዘደቂቀ እስራኤል። ወአንስትሂ እለ መጽአ አላ እማንቱ እግዝእትነ ማርያም ወማርያም እንተ ቀለዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋየን። ወእምቅድመ ይብጽሓ ኀበ መቃብር ይቤላ በበይናቲሆን ቦኑ ዘንረክብ ሰብአ ዘየአትት ለነ እብነ እምአፈ መቃብር ከመ ንርአይ ሥጋሁ ንጹሐ። እስመ ይእቲ እብን ዘንብርት እምአፈ መቃብር ዐባይ ጥቀ። ወሶበ በጽሓ ኀበ መቃብር ረከባሃ ለእብን እትታ ወዲቤሃ ይነብር መልአከ እግዚአብሔር። ወሶበ ርእያ ደንገጻ ወፈርሃ። ይብጽሓ ኀበ መቃብር ወይቤሎን መልአክ ኢትፍርሃ ወኢትደንግጻ ለምንት ተኀሥሣሁ ለሕያው ምስለ ሙታን። ነዓ ትርአያ መቃብረ እስመ ተንሥአ እግዚእነ እምውስተ መቃብር። ወባሕቱ ሑራ ኀበ አርዳኢሁ ወንግራሆሙ ከመ ውእቱ ተንሥአ እሙታን ወውእቱ ይቀድመክሙ ገሊላ ወበህየ ትሬእይዎ። ወሶበ ርእይዎሙ ዐቀብተ መቃብር ለመላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ወሖሩ ኀበ አይሁድ ወይቤልዎሙ ንዑ ነጽሩ ማኅተመ መቃብር ዘዐቀብክሙነ ወአእምሩ ከመ ዘተወድየ ውስተ መቃብር ተንሥአ ወወፅአ እምውስተ መቃብር እንበለ ይንሥት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሐራ ሰማይ ወረዱ እንዘ ይጸርሑ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር። ወዓዲ ርኢነ ብዙኃነ ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት። ወአውሥኡ አይሁድ ወይቤልዎሙ ንሕነሰ ንሁበክሙ ኵሎ ዘፈቀድክሙ ዘተርፈ እምዘወሀብናክሙ ቀዲሙ ወኅብኡ ነገረ ዘዜነውክሙነ ወባሕቱ በሉ ከመ አርዳኢሁ ለውእቱ ብእሲ መጽኡ ሌሊተ ወሰረቅዎ እምውስተ መቃብር። ወለእመ ወፅአ ዝነገር ኀበ መሳፍንት ንሕነ ንሁቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እኩይ። ወይቤልዎሙ ዐቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ። ወወሀብዎሙ 400 ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ መጽኡ ሌሊተ ወሰረቅዎ ሥጋሁ በከመ ይቤልዎሙ አይሁድ። ወወፅአ ዝነገር በኀበ አይሁድ እስከ ዛቲ ዕለት። ወሶበ ሰምዐ ጲላጦስ ነገሮሙ ለዐቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተምሰ ረከብዎ ዘከመ ኀተሙ ቀዲሙ ወአንከሩ ጥቀ ምስለ ሊቀ ሐራ። ወይቤሎሙ ጲላጦስ ለዐቀብተ መቃብር አይቴኑ ሥጋ ዘዐቀብናክሙ? አውሥኡ ወይቤልዎ ሌሊተ መጽኡ አርዳኢሁ ወሰረቅዎ እንዘ ንነውም ንሕነ። ወይቤሎሙ ጲላጦስ ሶበሰ እሙን ነገርክሙ እማሰነ ማኅተም ወእምጠፍአ። ወአውሥኡ ዐቀብት ወይቤሉ ናሁ ተናገርናከ ዘኮነ ወግብሮሰ ለማኅተም ኢነአምር። ወይቤሎሙ ሊቀ ሐራ ነገርክሙ ኮነ ይሔስወክሙ መኑ እምሰብእ እንዘ ይነውም ዘየአምር ግብሮ ለሰራቂ። ሶበሰ አእመረ ምጽአቶ እምአኀዞ ወእምኢኀደጎ ይስርቅ ዘዐቀብዎ። አንትሙ ንዉማን በእፎ አእመርክሙ ከመ ሰረቅዎ አርዳኢሁ ለዝብእሲ? እስመ ኢኮነ ጽድቀ ነገርክሙ ቦኑ ነሣእክሙ ሕልያነ እምአርዳኢሁ ወኀደግክምዎሙ ይስርቁ ሥጋሁ ወኀተምክሙ መቃብረ በአምሳለ ማኅተምነ። ወእመ አኮ ነሣእክሙ ወርቀ እምነ አይሁድ ከመ ትንግሩ ለነ ወለሰብእ ከመ ሰረቅዎ። ወዓዲ ይቤሎሙ እጽሕፍ ለክሙ አንሰ ኀበ ቄሳር ንጉሥ ኵሎ ግብረ ዘኮነ እምዝ ብእሲ ወአጤይቆ። ወይቤሎሙ ዘንተ ሊቀ ሐራ ለዐቀብተ መቃብር ፈርሁ ዐቢየ ፍርሃተ ወቀርቡ ኀበ ሊቀ ሐራ ወሰገዱ ሎቱ እንዘ ይብሉ አልቦ ዘወሀበነ ሕልያነ ወኢመኑሂ ወባሕቱ ጠየቅነ ንሕነ ወሊቃውንቲሆሙ ከመ አርዳኢሁ ለዝ ብእሲ መጽኡ ሌሊተ ወሰረቅዎ ሥጋሁ። ወአውሥኦሙ ሊቀ ሐራ ወይቤሎሙ ሶበሰ ኢኮንኩሙ እኩያን እምኢያዕቀብክሙ መቃብረ ብእሲ ዘሞተ ወእምኢፈራህክሙ ትንሣኤሁ ሶበሰ ኢጠየቅክሙ ከመ ውእቱ አምላክ እምኢያዕቀብክሙ መቃብሮ ለሐራ። አንሰ እቤ ከመ ዝንቱ ብእሲ ውእቱ አምላከ ኵሉ ዓለም። ወምስለ ዝንቱ ኵሉ ኢየኀድግ ጠይቆ ግብረ ትንሣኤሁ እምውስተ መቃብር። ወቆመ ሊቀ ሐራ ምስለ ሐራሁ ኀበ መቃብር እንዘ ይቀውም ርእዮ ለመልአክ ይነብር ዲበ ኆኅተ መቃብር። ወበጽሓ ኀቤሁ ብዙኃት አንስት ወይቤላሁ አይቴኑ ሥጋሁ ለእግዚእነ ወመምህርነ? ወአውሥኦን መልአክ ወይቤሎን ለምንት ተኀሦሣሁ ለሕያው ምስለ ሙታን? ነዓ ነጽራ መቃብረ እስመ ናሁ ተንሥአ በከመ ፈቀደ ወነቅሀ በከመ ፈተወ። ወባሕቱ ሑራ ወስብካ ትንሣኤሁ ወበላሁ ለስምዖን ኬፋ ወዮሐንስ ዘያፈቅሮ ወዘአስመከ ዲበ እንግድዓሁ ለእግዚእነ ኢየሱስ ክርስቶስ። ወውእቱ ረድእ ዘይንእስ ወሰበካ ትንሣኤሁ። ወሶበ ሰምዑ ዘንተ ወፅኡ ወሖሩ ኀበ መቃብር። ወበደሮ ዮሐንስ ለስምዖን በጺሐ ኀበ መቃብር ወባሕቱ ኢቦአ ውስተ መቃብር እስከ ሶበ ቦአ ስምዖን፣ እስመ ዮሐንስ ዐቀበ ሢመቶ ለስምዖን ወኢቀደመ በዊአ ውስተ መቃብር። ወበጺሖ ስምዖን ቦአ ውስተ መቃብር ወረከበ መዋጥሐ እንተ ተገንዘ ሥጋሁ ቦቱ ለእግዚእነ ኢየሱስ ክርስቶስ ጥቕሉለ ዲበ ርእሱ፣ አኮ ምስለ መዋጥሕ ዳእሙ ንቡር እንተ ባሕቲቱ። ወሶበ ሠረቀ ፀሐይ በይእቲ ዕለት ሀለዋ አንስት ይቀውማ ኀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርህ እምፀሐይ። ወማርያምሰ መግደላዊት ትቀውም እንተ ባሕቲታ ተፈሊጣ እምአንስት ወትትዴመም እምብርሃነ ገጹ ለመልአክ ዘይነብር ዲበ መቃብር ወታነክር ስኖ። ወሶበ ሠረቀ ብርሃን ዘመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርእየቶ ለመድኃኒነ ወኢያእመረቶ ወትቤሎ እመሰ ነሣእኮ አንተ ለእግዚእየ እምውስተ ዝንቱ መቃብር ንግረኒ ኀበ ወሰድኮ አንሰ ከመ እሑር ወአውሥአ። እስመ ሐለየት ከመ ውእቱ ዐቃቤ ገነት ዘሀሎ ውስቴቱ መቃብረ እግዚእነ ኢየሱስ ክርስቶስ። ወይቤላ መድኃኒነ ማርያም ለምንት ይውዒ ልብኪ። ከመዝ ወይእተ ጊዜ አእመረቶ ወአፍጠነት ሐዊረ ኀቤሁ። ወይቤላ እግዚእነ ኢትቅረብኒ እስመ ዓዲ ዐረኩ ኀበ አቡየ ወአቡክሙ ወአምላክየ ወአምላክክሙ። ወትቤሎ ማርያም ረቡኒ ዘበትርጓሜሁ ሊቅ ብሂል። ወመጽአ ኵሎን አንስት እለ ሀለዋ ህየ ወሰገዳ ቅድሜሁ። ወይእተ ጊዜ ኮነ ድልቅልቅ ወፍርሃት ዐቢይ። ወሶበ ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ኅቡር ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ኅቡር ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወመንፈስ ወወልድ ቅዱስ። ወመንፈስ ቅዱስ ኅቡር ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኵለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። መጻእከ ወአድኀንከነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ቡሩክ ኩሉ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣት ህዝበይን ቀጽሪ ሓጢኣት ህዝብኻን ኣፍርስ። አሜን። ኦ ጐይታ፣ ቀደም ብቓል ባርያኻ ቀጽሪ ኢያሪኮ ከም ዘፍረስካ፣ ሎሚ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ቡሩክ ኩሎ ግዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። እግዚኣብሔር ጸባኦት ፍጹም ምሉእ ሰማያት ወምድር ብልሳን ስብሐቲከ። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ኦ ጐይታ፣ ቀደም ብቓል ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ሎሚ እውን ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ህዝብኻን ኣፍርስ። ኣሜን። ሥሉስ ቅዱስ መሐረነ። ኦ ሥሉስ ቅዱስ ኦ ሥሉስ ቅዱስ ተሣሃለነ። ጸጋ ዘተመላእኪ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ናብ ፍቕሪ ወድኺ ጸልይልናን ለምንልና። ሓጢኣትና ክሓድገልና። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩ። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑ። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። ወተንሥአ እግዚአብሔር ከመ ዘንቃህ ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። ወኅዳገ ወይን ወቀተለ ፀሮ በድኅሬሁ። ወተንሥአ እግዚአብሔር ከመ ዘንቅሀ እምንዋም ወከመ ኃያል ወኅዳገ ወይን ወቀተለ ፀሮ በድኅሬሁ። ከመ ዘንቅሀ ወከመ ኃያል ወኅዳገ ወይን ወቀተለ በድኅሬሁ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላከ ኩሉ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። እግዚኣብሔር ኣምላኽና ሕማምና ፈውስ፣ ድኻምና በርትዕ፣ ጎደለና መልእ። ካብ ፍቓድካ ወጺና ብፍቓድና ዝኸድናዮ ድማ ኩሉ ይቕሬታኻ ሃበና። እግዚኣብሔር ኣምላኽና ናባኻ ምለሰና፣ መንገድኻ ክንሕዝ እግዚኣብሔር ኣምላኽና መንገዲ ህይወት ባዕልኻ ደግፈና። ሰላም ከም ዘሕደርካ ሰላም የውዕለና፣ ጸሎትና ምህልላናን ተቐበለልና። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብዝሒ ደስ ዝበልኪ፣ ሓጢኣትና ንኽሓድገልና ናብ ፍቁር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት መንግስቱን ጽድቁን እተበስር ዘወፍየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ጳውሎስ ጂኦስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታ መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ዝኾነ ወንጌል ማርቆስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 16 ካብ 1 ክሳዕ ፍጻሜ። ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽይኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ከላ ናብ መቓብር ወጻ። ንሕድሕደን ከኣ፣ "እቲ እምንስ ካብቲ ኣፍ መቓብር መን ከልዕለልና እዩ?" ተባሃሃላ። እቲ እምኒ ኣዝዩ ገዚፍ ነበረ እሞ፣ ንላዕሊ ገጸን እንተጠመታ ተገምጢሉ ረኣይኦ። ናብ መቓብር ኣትየን ጻዕዳ ክዳን እተኸደነ በጽሒ ሰብ ኣብ የማን ተቐሚጡ ረኣያ። ሰንበዳ ኸኣ። ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን። ተንሲኡ ኣብዚ የሎን፣ እታ ኣብኣ ዘንበርዎ ቦታ እንሃ። ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኣ ክትርእይዎ ኢኹም ኢልክን ንገርኦም" በለን። ምንቅጥቃጥን ስንባድን ሓዊሰን ነበራ እሞ፣ ካብ መቓብር ወጺኤን ሃደማ። ፈሪሀን ስለ ዝነበራ ኸኣ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስኤ፣ ነታ ሸውዓተ ኣጋንንቲ ዘውጽኣላ ማርያም በዓልቲ መግደላ ቅድም ተራእያ። ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳ ኸኣ ንሱ ህያው ምዃኑ ንዓ እውን ከም እተራእያ ምስ ሰምዑ ኣይኣመኑን። ድሕሪ እዚ ንኽልተ ካባታቶም ናብ ሃገረ ሰብ ክኸዱ ከለዉ፣ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከኣ ከይዶም ነቶም ካልኦት ነገርዎም፣ ንዓታቶም እውን ኣይኣመንዎምን። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሲኡ ዝረኣይዎ ኣይኣመንዎምን እዮም እሞ፣ ስለቲ ዘይምእማኖምን ትሪ ልቦምን ከኣ ዘለፎም። በሎም ድማ፣ "ናብ ኩላ ዓለም ኪዱ፣ ብዘሎ ፍጥረት ከኣ ወንጌል ስበኹ። ዝኣመነን ዝተጠምቀን ክድሕን እዩ፣ ዘይኣመነ ግና ክኹነን እዩ። ነቶም ዝኣምኑ እውን እዚ ትእምርቲ እዚ ክስዕቦም እዩ። ብስመይ ኣጋንንቲ ከውጽኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል እንተሰተዩ እኳ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ከሕውዩ እዮም።" ጎይታና ኢየሱስ ምስ ተዛረቦም፣ ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ መጺኦም ኣብ ኩሉ ሰበኹ። ጎይታ ምሳታቶም ይነብር፣ ነታ ቃሉ እውን ብዝስዕብ ተኣምራት የጽንዖ ነበረ። እትሰምዕ እዝኒ ዘላቶ ይስማዕ። ዛቲ ዕለት ዓባይ ፋሲካ ተዝካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ። ዛቲ ዕለት ዐባይ ፋሲካ ተዝካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኩረ እሙታን እስመ በትንሣኤሁ ቤዘወነ። ሃሌሉያ። ሃሌሉያ። ዮም ፍሥሐ ኮነ። ዮም ፍሥሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኩሉ መዋዕል። እምኩሉ መዋዕል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ሃሌሉያ። ዮም ፍሥሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኩሉ አልዓላ። አማን። ተንሥአ እምነ ሙታን። ቀደሳ ወአክበራ። ቀደሳ ወአክበራ። እምኩሎን ሚካኤል ኣልዓለ እምኵሎን መዋዕል ኣልዓለ። ኣማን። ኣማን። ተንሥአ እምነ ሙታን። ቅድስት ወክበ እምኵሎን መዋዕል ኣልዓለ ኣማን። ተንሥአ እምነ ሙታን። ቀደሳ ወአክበ እምኵሎን መዋዕል ኣልዓለ ኣማን በኣማን። ተንሥአ እምነ ሙታን። ኣማን ተንሥአ እምነ ሙታን። ኣማን ኣማን ኣማን። ተንሥአ። እምነ ሙታን። ኣማን በኣማን ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ፣ ኣማን በኣማን ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ፣ ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ ተንሥአ እምነ ሙታን። ተንሥአ እምነ ኣማን በኣማን፣ ኣማን በኣማን ተንሥአ፣ ኣማን በኣማን፣ ኣማን በኣማን ተንሥአ እምነ ሙታን። ተንሥአ እምነ ተንሥአ እምነ ሙታን። ተንሥአ እምነ ኣማን በኣማን፣ ኣማን በኣማን ተንሥአ፣ ኣማን ኣማን በኣማን። ተንሥአ እምነ ሙታን። ተንሥአ እምነ ተንሥአ እምነ ሙታን። ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን። ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን። ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን። ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን፣ ተንሥአ እምነ ሙታን። ቅድሳ ወአክብራ እምኵሉ መዋዕል አልዐላ። ኣማን በኣማን ተንሥአ እምነ ሙታን። ዮም ፍሥሓ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቅድሳ ወአክብራ እምኵሎን መዋዕል አልዐላ። ኣማን ተንሥአ እምነ ሙታን። ዮም ፍሥሓ ኮነ በሰንበተ ክርስቲያን። ዮም ፍስሓ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን አማን እስመ ተንሥአ፣ እስመ ተንሥአ ክርስቶስ እሙታን አማን፣ አማን በአማን ተንሥአ እምነ ሙታን። ዮም ፍስሓ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን ቀደሳ ወአክበራ እምኵሎን መዋዕል አልዓላ። አማን ተንሥአ እምነ ሙታን። ዛቲ ዕለት ዐባይ ፋሲካ ተዝካረ ትንሣኤሁ ለመድኃኒነ። እስመ ነገረነ በእንተ ወልዱ ዘረሰዮ በኵረ። በኵረ እሙታን። እስመ በትንሣኤሁ ቤዘወነ። ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ። ከመ ይምሐረነ ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነግህ መስዋዕተ ሰርክ ዘነገሮሙ ለአርዳኢሁ እግዚእነ ኢየሱስ ክርስቶስ እምቅድመ ዕርገቱ፣ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ። በረከተ ጸጋሁ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ስሉስ እግዚአብሔር ተሣሃለነ እግዚኦ። ስብሐት ለእግዚአብሔር። ይደሉ። ኦ ጐይታ፣ ንዓኻ ኵሉ ንዝፈጠርካ፣ ንዘይትረአ ኣምላኽ ብኵለንተናና ነምልኸካ ኣለና። ኦ ንዅሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት፣ ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንዝተወለድካ፣ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋናን ብሓለቑ ሰራዊት መላእኽትን እትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን እውን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና ንብል ህዝብኻ ንዓኻ የመስግኑ ኣለዉ። ኦ ኣምላኽ ብርሃን፣ ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ንነፍሲ ዝፈጠረ፣ መዝገብ ጥበብ ረዳኢ፣ መንፈስ ቅዱስ ብምሃብ ዘህብትን መምህር ቅዱሳንን መሰረተ ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽዎ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ፣ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህኻልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት ናዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስ ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳተ ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእካ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ጸግዒ ዘለዎን መጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና። ኣብ ማሕደር ህይወት ምእንቲ ኸነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእ ለዓለም ወለትውልደ ትውልድ ዘየሃልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዑ ህሊና ልብክሙ። ኣቡነ ዘበሰማያት ኣቡነ ዘበሰማያት እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቅፍ ጸልማት ዘውጻእኻና፣ ዘይርከብ ብርሃንካ ኣጸግኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነብሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ሂበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን፣ ንጉስ ሰራዊት ሰማያት እዩ፣ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኪያከ ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ ጸልማት ከኣ ሳቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነብሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይፈርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም ንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለታት ጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ እውን ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስለ ኩልክሙ። ኣእኩትዎ ለኣምላክነ። መድሕን ነብስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብና፣ ጥበብን ጥበባትን ዓቃብ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ። ብትእዛዝካ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ኣጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሰቐዩ መድሓኒ፣ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንምስል ኣሎና። ብኣኻን ብፍቑር ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘሎካ ንዘለኣለም ዘበቱ ለከ ስብሐተ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። በኪዳነ ቃሉ በሥሉስ አካሉ በአማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ከም ዘሕደረ ሰላም የውዕለና። ካብ ፍቓዱ ወጺና ኣብ ፍቓድና ዝኸድና ይቕረ በሃሊ እሞ ይቕረ ይበለልና። ዓውደ ዓመትና ይባርኸልና፣ ቅድስና ብትንሳኤኡ እግዚኣብሔር ኣምላኽና ትትስእ ነፍሲ ይሃበና። ኦ ጐይታ፣ ሕጂ እውን ብደምካ ሓጢኣትና ክትሓጽብ ይቕረታኻ ክትበና ንልምነካ ኣለና። ብኡ ተሓጺባ ምስቶም ክዳኖም ኣጻዕድዮም ኣብ ክብርኻ ዝረኣዩ ክንሕወስ ድማ ደግፈና እግዚኣብሔር ኣምላኽና። ካብ ምዉታት ንሓጢኣት ህያዋን ንጽድቂ ክንከውን ደግፈና። ኣሜን። ኦ ጐይታ፣ ነቶም ዝሓመሙ ህዝብኻ ፈውሶም፣ ኢድካ ኢድ ምሕረት ዘርግሓሎም። ዝዓረፉ ነፍሳት መንግስትኻ ውረሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ኩሎም ብኩሉ ዓይነት ማእሰርቲ ኣሲሮም ዘለዉ ድማ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ሕጂ እውን ህያው ኣምላኽ ኢኻ፣ ተዓዪ ኣምላኽ ኢኻ እሞ ንልምነካ ኣለና። ኦ ጐይታ፣ ከም ምሕረትካ እምበር ከም ግብርና ኣይትኺደና፣ ከም ኣሜን። ምሕረትካ እምበር ከም ግብርና ኣይትኺደና፣ ከም ኣሜን። ምሕረትካ እምበር ከም ግብርና ኣይትኺደና። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ፣ ርስትኻ ኣድሕን፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ክሳብ ንዘለኣለም ጓስየናን ልዕል ኣብለናን። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽምቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጐይታና መድሓኒናን ኢየሱስ ክርስቶስ ካህን ሊቀ ካህናት፣ መስተስሪ ሓጢኣት ደምሳስ ኣበሳ፣ ወዲ ንብሩኽ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህጻናትን ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ዝሓለፈ ይምሓርኩም፣ ዝመጽእ ከኣ ይሃልኹም፣ ብኣፉን መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። እግዚኦ መሐረና ክርስቶስ ንበል 12። እግዚኦ መሐረና ክርስቶስ፣ ይምሐረና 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 ክርስቶስ። ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰርቲ ሓጢኣት ይፍታሕኩም፣ ምእንተ እግዝእትነ ማርያም መሓረና ክርስቶስ ንበል። 12። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም ይእዜሰ ኮነ። ፍሥሐ ወሰላም። ፍሥሐ ወሰላም። ፍሥሐ ወሰላም ይግበረልና ጎይታ። ኣሜን። ይገብሩ በዓለ መላእክት፣ ይገብሩ በዓለ ሰማያት፣ ይገብሩ በዓለ ደመናት፣ ባሕርኒ ማዕበልኒ፣ ይገብሩ በዓለ እንስሳ ገዳምኒ፣ ይገብሩ በዓለ አዕዋፈ ሰማይኒ፣ ይገብሩ በዓለ ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኒነ። ይገብሩ በዓለ መላእክት፣ ይገብሩ በዓለ ሰማያት፣ ይገብሩ በዓለ ደመናት፣ ባሕርኒ ማዕበልኒ፣ ይገብሩ በዓለ እንስሳ ገዳምኒ፣ ይገብሩ በዓለ አዕዋፈ ሰማይኒ፣ ይገብሩ በዓለ ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኒነ። ሃሌ ሃሌ ሉያ ሉያ። ይገብሩ በዓለ ይገብሩ በዓለ መላእክት መላእክት። ሃሌ ተዝካረ ትንሣኤሁ ለመድኃኒነ ይገብሩ በዓለ መላእክት። ይገብሩ በዓለ መላእክት። ይገብሩ በዓለ ሰማያት። ይገብሩ በዓለ ሰማያት። ይገብሩ። ይገብሩ። ይገብሩ በዓለ። ይገብሩ በዓለ። ይገብሩ በዓለ። ይገብሩ በዓለ መላእክት። ይገብሩ በዓለ ሰማያት። ይገብሩ፣ ይገብሩ፣ ይገብሩ በዓለ። ይገብሩ በዓለ መላእክት። ይገብሩ በዓለ ሰማያት። ይገብሩ፣ ይገብሩ በዓለ። ሃሌሉያ። ይገብሩ በዓለ መላእክት። መላእክት ይገብሩ በዓለ ሰማያት። ይገብሩ በዓለ ደመናት። ባሕርነ ማዕበልነ ይገብሩ በዓለ እንስሳ ገዳምኒ ይገብሩ። ሰማይኒ ይገብሮ በዓለ። ወንሕነኒ ንግበር በዓለ ተዝካረ ትንሣኤሁ ለመድኃኒነ ይገብሩ በዓለ መላእክት ይገብሩ በዓለ። ይገብሩ፣ ይገብሩ በዓለ። ተሣሃልከ እግዚኦ ምድርከ ሃሌሉያ። ፍጹመ ንጉሠ ኮነንዎ ኣይሁድ። ተካፈሉ አልባሲሆም ሐራሰ ገራት ወኮርዎ ርእሶ በህለት ረገዝዎ ገቦሁ በኲናት። ትንሣኤሁ ገብረ ብሰንበት ሰላመ ይጸጉ ለነገሥት ለአሕዛብ ወለበሐውርት ሰላመ ይጸጉ ለነገሥት ለአሕዛብ ወለበሐውርት። ክብሪ ንኣምላኽ ይኹን። እግዚኣብሔር ኣምላኽና ማህሌት መላእኽቲ ዝተቐበልካ ማህሌት ተቐበለልና። ኣሜን። ንኽብርኻ ንውዳሴኻ በዛ ሰዓት እዚኣ እግዚኣብሔር ኣምላኽ ደው ክንብል ዘብቃዕኻና ነመስግነካ ኣለና። ኣሜን። ሰላምካ ኣብዝሓልና፣ ኣሜን። ምሕረትካ ኣውርደልና፣ መዓትካ ኣሜን። ናብ ምሕረት፣ ቁጥዓኻ ናብ ትዕግስቲ መልስ። እግዚኣብሔር ኣሜን። ኣምላኽ እወ ሰላም ሂብካና፣ ብሰላምካ ክንነብር፣ ምስትውዓልካ ክትበና ድማ ንልምነካ ኣለና። ኣሜን። ውህበትና ክንፈልጥ የእምሮና ክፈተልና እግዚኣብሔር ኣምላኽና። ኣሜን። ምርጫና መንገድኻ መንገዲ ሰላም፣ መንገዲ ድሕነት፣ መንገዲ ህይወት፣ መንገዲ ፍቕሪ፣ መንገዲ ሓድነት ክንመርጽ ድማ ምስትውዓልካ ዓድለና። ኣሜን። ኩሎም ዝሓመሙ ፈውስ፣ ዝደኸሙ ኣሜን። በርትዕ፣ ፋሕ ኢሎም ዘለዉ ኣክብ፣ ተኣሲሮም ዘለዉ ፍታሕ። ኣሜን። ኦ ጎይታ፣ ልቢ ዝጨከኑ ኣራህርህ፣ ካባኻ ዝረሓቑ ህዝብኻ ጠፊኦም ዘለዉ ድማ ብርሃንካ ኣብርሃሎም እሞ ናባኻ ምለሶም። ኣሜን። ኣብዚ ቅዱስ ቦታኻ ዳግማይ እንጋብኣሉን ንእከበሉን ድማ እግዚኣብሔር ኣምላኽና ክገብረልና መዓልትኻ ክተሕጽረልና ንልምነካ ኣለና። ኣሜን። ምፍልላይና ይኣክል እግዚኣብሔር ኣምላኸ፣ እዚ ንዓለምና ኣርዒዱን ኣፍሪሑን ዘሎ ንስኻ ክትኣልዮን ክትገንሖን ንዓኻ ጥራይ ዝከኣለካ እሞ ሕጂ እውን ይኣኽለኩም ክትብለና እግዚኣብሔር ኣምላኽና እዚ ናይ ፈተና ሰዓት ከተሕጽረልና ንልምነካ ኣለና። ኣብ ሰማያት ትነብር ኣቦና እንዳበልና ንጽውዓካ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሩ ቅዱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ከመይ ቀኒኹም? ህዝበ እግዚኣብሔር ኣብ ዘዘለኹሞ እግዚኣብሔር ኣምላኽና ሕጂ እውን ቅዱስ ፍቓዱ ኮይኑ ብምሕረቱ ብጸግኡ ጓስዩን ሓልዩን ኣብዛ ሰዓት እዚኣ ኣብዛ ቦታ እዚኣ በዚ ንራኸቦ ዘለና መንገዲ እውን ክንራኸብ ዝፈቐደ ንሱ እዩ እሞ ስለዚ ነመስግኖ ኣለና። ክብርን ምስጋናን ንዑ ይኹን። ወርሓቱ ሰሙኑ ሰሙን ናይ ትንሳኤ ከም ሰንበት ስለ ዝኽበራ ኩለን ሎሚ እውን እግዚኣብሔር ኣምላኽ ፈቒድዎስ ኣብዚ ቅዱስ ቦትኡ ኮይንና ንስኻትኩም ድማ በቲ እግዚኣብሔር ዝፈቐዶ ክትሓብሩና ኮይንልና እዩ እሞ ስለዚ ኸኣ ንኣምላኽና ነመስግኖ። ኣብ ወንጌል ሉቃስ ንእሽተይ ከንብብ እየ እሞ ኣብ ቃል ኣምላኽ መምህር ከካፍለና ናብ መምህር ከሕልፈኩም እየ። እዛ ሎሚ ዘንበብናያ ወንጌል ልክዕ ከም ትንሳኤ ከም ሰንበት ስለ ዝኾና ኩለን እቲ ዝንበብ ንባባት ናይ ትንሳኤ ናይ ሰንበት እዩ። ኣብ ወንጌል ማርቆስ ምዕራፍ 16 ካብ 4 ዘላ ንእሽተይ ከንብብ እየ እሞ፣ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ተገልቢጡ ረኣይኦ። ናብ መቓብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ እሞ ሰንበዳ ኸኣ። ንሱ ድማ ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን። ተንሲኡ ኣብዚ የሎን፣ እታ ኣብኣ ዘንበርዎ ቦታ እንሃ። ኪዳ ደኣ ንደቀ መዛሙርቱ ንጴጥሮስን ንገርኦም፣ ናብ ገሊላ ክቐድመኩም እዩ እሞ ከምታ ዝበለኩም ኣብኣ ኣብኡ ክትርእይዎ ኢኹም ኢልክን ንገርኦም በልወን። እሰን ዝተጸበይኦ ሬሳ ጎይታ ክረኽባ እሞ ከምቲ ትምኒተን ከምቲ ልምዲ ናይ ኣይሁድ ሽቶ ክቐብኣ፣ ኣብኡ ዝጸንሐን ግን ካልእ ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ እሞ ሰንበዳ። ዘይተጸበይኦ ብምርካበን፣ እቲ ዘፍርሐን ዝነበረ ምፍንቃል እምኒ ተላዒሉስ፣ ካልእ ግን ኣብኡ ጸኒሕወን ሰንበዳ ኸኣ እዩ። ንሱ ግን ከምቲ ንሳተን ዝፈርሕኦ ዘፍርሕ ዘሰንብድ ዘይኮነስ፣ ንዐኣን ዘጸናንዕ። እንታይ ክብለን ከሎ ኢና ንሰምዕ? ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣሎኽን። ኣይትሰንብዳ፣ ኣጆኽን፣ ትደልዮ ዘለኽን ድማ እዚ እዩ፣ ፈሊጠዮ ኣለኹ። ስለዚ ድሕሪኡ ክትገብርኦ ዘለክን ደኣ ከምዚ መደብ ኣውጽኣ እምበር፣ በዝስ ኣይትሰንብዳ። እቲ ዘጨንቐክን እምኒ ተላዒሉ፣ እታ ነቲ ትደልዮ ዘለኽን ሬሳ የለን፣ ብሬሳ ዘይኮነስ ተሲኡ። እታ ኣብኣ ኣንቢሮሞ ዝነበረት ቦታ እውን እንሃ። ስለዚ ኣይትሰንብዳ። ንስኻትክን ትደልዮ ዘለኽን ተሲኡ።" ስለዚ ኣምላኽና ንዓና እንታይ ይብለና ኣሎ? እታ መልእኽቲ ዝደልያ ዘለኹ፣ ኣይትሰንብዱ፣ ኣይትፍርሑ። በዚ ግዝያዊ ሕማም እዚ ኣይትሰንብዱ። ኣምላኽና ፈዋሲ እዩ። ትደልይዎ ዘለኹም እንታይ እዩ? ምሕረት። ትደልይዎ ዘለኹም መድሃኒት። ትደልይዎ ዘለኹም እንታይ እዩ? ናብ ቤተ ክርስቲያንኩም ክትመጹ ክትእከቡ። እወ ክኾነልኩም እዩ። ኺዱ ግን እንታይ ይብለና ኣሎ? ኪዳ ንጴጥሮስን ንደቀ መዛሙርተይን ኣብ ገሊላ ኣብኡ ክትርእይዎ ኢኹም፣ ኣብኡ ጽንሑ በልኦም። ስለዚ ዝብለና ኣለዎ ኣምላኽ እሞ፣ ሕጂ እንዳሰማዕናዮ ንጽናሕ። እቲ ዘድልየና ይፈልጦ ኣሎ። ኣይትሰንብዱ፣ ኣይትፍርሑ፣ ኣይትጨነቑ ይብለና ኣምላኽና እሞ፣ ምኽንያቱ እቲ ዘሰክፈና ዘበለ ዓብዪ ነገር ኣምላኽና እዩ ዘልዕሎ። ንሕና ክንገብሮ ዘለና ንኣሽቱ ነገር ግን ክንገብሮ ይደልየና። እቲ ዘሰክፈን እምኒ ኣልዒሉስ፣ "ኪዳ ንገርኦም።" ባዕሉስ ክነግሮም ይኽእል እንዲ ደኣ ጎይታ። ግን እሰን ክገብርኦ ዘለዎን ከኣ ይነግረን ኣሎ። "ኪዳ ንጴጥሮስን ንደቀ መዛሙርተይን ንገርኦም።" ኣበይ ጽንሑ እዩ ዝብሎም ዘሎ? ናብ ገሊላ ሕለፉ፣ ኣብኣ ኢኹም ክትርእዩኒ። ስለዚ ንዓና ድማ እንታይ ይብለና ኣሎ? ኣይትሰንብዱ፣ ኣይትፍርሑ፣ ኣይትጨነቑ። ምምላስኩም ናብ ቤትኩም፣ ናብ ቤት ኣምላኽ ናይ ግድን እዩ፣ ግን ተነስሑ። ሕጂ እውን ብቕንዕና ምጽዋት ኣብ ቤት ኣምላኽ። ብርግጽ ከኣ ኣብኣ ክንራኸብ ኢና፣ ኣብኣ ክትርእዩኒ ኢኹም። ሕጂ እውን ኣምላኽና ሰምዓና ኣሎ፣ ድሌትና ይፈልጥ ኣሎ እሞ ክምልሰልና እዩ። ስለዚ ክብርን ምስጋናን ንኣምላኽ ይኹን። ክንስንብድ ኣይደልየናን እዩ፣ ክንፈርሕ ኣይደልየናን እዩ እሞ ከይተጨነቕና ንስኻ ዝፈቐድካዮ ንዓና ንሰናይና እዩ፣ ንሱ ይኹን ንበሎ ንኣምላኽና። እቲ እሱ ዝበለና ድማ መንገዱ ንሓዝ፣ ብንስሓ ንጽናሕ፣ ከም ሱባኤ ንሓዞ፣ ሕጂ እውን ንቐጽሎ፣ ብጸሎት ደው ንበል። እዛ ናይ ፈተና ሰዓት ክትሓጽረልና፣ ከም ዘርዕደና፣ ከም ዘሰንብደና ይፈልጥ እዩ ኣምላኽና። ኣይትሰንብዱ ኸኣ ይብለና ኣሎ። እቲ ናብታ ቃል ኣምላኽ፣ እሺ፣ ናብ መምህር ከሕልፈኩም። እግዚኣብሔር ኣምላኽና ተመስገነ ይኹን። ንዕኡ ተዛራቢ ልሳን፣ ንዓና ድማ ሰማዒ እዝኒ ይዓድለና። ሰሚዕና ጥራይ ደው ከይንብል ድማ ገበርቲ ቃል ከኣ ይግበረና። ምኽንያቱ ገበርቲ ቃል እምበር ሰማዕቲ ጥራይ መንግስቲ ኣምላኽ ኣይወርስዋን እዮም። ስለዚ ሰሚዕና ንምግባር ኣምላኽ የብቅዓና። ክብርን ምስጋናን ንኣምላኽ ይኹን። ስለ ቃሉ ተመስገነ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚኣብሔር ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ክሳብ እዛ ሰዓት እዚኣ ብደሓነ ሰላም ዓቂቡ ንኣበሳናን በደልናን ብጸጋ ምሕረቱ ሸፊኑ ኣብ ዙርያ መቕደሱ ንስብሃተ ነግህ ክንጋባእ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። በዚ ሰዓት እዚ ኣብ ሕማም ንዘለዉ ኩሎም ፈዋሴ ምሕረት፣ ፈዋሴ ድውያን ፈጣሪና ፈውሰ ምሕረት ይሃቦም። ኣሜን። ኣብ ሓዘን፣ ኣብ ድኻም፣ ኣብ ተስፋ ምቑራጽ፣ ኣብ ምንጽርጻር ዘለዉ ኩሎም እግዚኣብሔር ዓቕምና ይፈልጥ እዩ እሞ ንኹሎም ከከም ዘድልዮም እግዚኣብሔር ይደብሶም፣ ይፈውሶም። ኣሜን። ብሞት ስጋ ንዝተፈልዩና ኩሎም ዕረፍቲ ነፍሲ ይሃቦም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ኣሜን። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኩለን መዓልታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና። ኩለን መዓልታትና ክንሕጐስን ባህ ክብለናሲ ንግሆ ጸጋኻ ኣጽግበና። ኣቦና ዳዊት ኣብ መዝሙር ዳዊት 90 ቁጽሪ 14 እዩ። ንግሆ ምድድ ኢልና ንኣምላኽ ዝኸውን ግዜ ደቓይቕ እውን ይኹን እንተኾነ ቅድሚ ኩሉ ምስ ተሳእና ንረኽቦ እግዚኣብሔር ክኸውን፣ ምሸት ድሕሪ ኩሉ ክንድቅስ ንፋነዎ እውን እግዚኣብሔር ክኸውን። ኩለን መዓልታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና እዩ። እዚ ሓጎስ እዚ፣ እዚ ባህታ እዚ ኩነታት ዘይልውጦ፣ ምጽጋብን ምጥማይን ዘይልውጦ፣ ሓጎስን ሓዘንን ዘይልውጦ፣ ካብ ኣምላኽን ምስ ኣምላኽን ዝኾነ እዩ። ብኹለን መዓልታት ባህ ክብለናን ክንሕጐስንሲ ንግሆ ጸጋኻ ኣጽግበና እዩ። ምኽንያቱ ሰብ ካብ ኣፍ እግዚኣብሔር ብዝወጽእ ቃል እምበር ብእንጌራ ጥራይ ኣይነብርን። ስለዚ 90:14 ኩል ግዜ ክንትስእ ከለና ምስ ኣቦና ዳዊት እዛ መዓልቲ እዚኣ ናይ ሓጎስ መዓልቲ፣ ናይ ባህታ መዓልቲ ክትኮነልናስ ንግሆ ጸጋኻ ኣጽግበና። ብኹለን መዓልታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና። ኣብዚ ኣቦና ገልጾና ዝጸንሑ ወንጌል ሓንቲ፣ ብዙሕ ሓረግ ኣስተንቲንኩም ትኾኑ። ካብታ መበገሲ ዝገበርዎ ኣቦና ኣዒንተን ናብ ሰማይ ኣልዓላ። ኣዒንተን ናብ ሰማይ ኣልዓላ። ኣብ ቁጽሪ 4 ወንጌል ማርቆስ ምዕራፍ 16 እዮም ኣንቢቦምልና። እታ መበገሲ ዝገበርዋ ኸዓ ቁጽሪ 4 እያ። የዒንተን ናብ ሰማይ ኣልዓላ። ስለምንታይ እየን ንሰማይ ኣልዒለን? እንታይ እየን ተባሃሂለን ቅድሚኡ? ቁጽሪ 3፣ እቲ እምኒ ኣዝዩ ገዚፍ እዩ። ስለዚ መን ክግምጠለልና እዩ? ኢለን ነንሕድሕደን ተዘራሪበን ተረዳዲአን ብዓቕመን ክፍንቀል ክግልበጥ ከም ዘይክእል ኣርጊጸን ፈሊጠን። ብዓቕምና ክግምጠል ኣይክእልን እዩ ኢለን ተስፋ ቆሪጸን ከኣ ኣብ ገዘአን ኮፍ ኣይበላን። እታ እምኒ ኣዝዩ ገዚፍ ነበረ እሞ ኣዒንተን ንሰማይ ኣልዓላ። ኣብ መጽሓፍ ቅዱስ ገንጺልኩም ትከታተልዎ ዘለኹም፣ እታ ሓረግ ድሕሪኣ ዘላ እንታይ ትኸውን? እስኪ ነንብባ ብሓባር። የዒንተን ናብ ሰማይ ኣልዓላ። ቅድስቲ ቤተ ክርስቲያን ኣዒንትኹም ሰማይ ኣልዕሉ፣ ልብኹም ኣብ ሰማይ ግበሩ እንዳበለት እያ ኩሉ ግዜ ትምህረና እዩ። ኣቦና ዳዊት ከኣ የዒንተይ ናብ ሰማይ የልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ነእጋረይ ኣየሰናኽልን፣ ሓላውየይ ኣይታኸስን። እንሆ እቲ ንዓይ ዝሕሉ ኣይድቅስን ኣይታኸስን። እግዚኣብሔር ሓላውየይ እዩ። እግዚኣብሔር ኣብ የማነ ኢደይ ጽላለይ እዩ። ጸሓይ ብመዓልቲ፣ ወርሒ እውን ብለይቲ ኣይከወቕዓንን እዩ። እግዚኣብሔር ካብ ኩሉ ክፉእ ዘበለ ክሕልወኒ፣ ንነፍሰይ እውን ክሕልዋ፣ እግዚኣብሔር ካብ ሕጂ ክሳብ ዘለኣለም ምእታወይን ምጽአይን ክባርኽ እዩ። ክብሪ ንዝኽሪ ስሙ ይኹን። ኣዒንተይ ናብ እምባታት ኣልዕል ኣለኹ። ኣዒንተን ንላዕሊ ቋሕ ኣበላ እዩ። የዒንተን ንላዕሊ ቋሕ ምስ ኣበላ፣ እቲ እምኒ ተገልቢጡ ረኣየኦ። ኣበሳና ክግምጥል፣ ጾርና ክግምጥል፣ ሕማምና ክግምጥል ዝከኣሎ ኣምላኽ እዩ። ኣብ ክእለቱ ፈጺምና ጥርጥር ክንገብር የብልናን። ከምቲ ኩሉ ግዜ ንምሃሮ፣ መኣስ እዩ ዝግምጥለልና ግን ናህና ናይ ውሽጥና እዩ። ስለዚ እንታዎት እየን እዚኣተን? ስለምንታይ እየን ኣንጊሄን? ቀዳመይቲ ኢሉ ጠቒስዋ ዘሎ ማርያም መግደላዊት እያ። ብሸውዓተ ኣጋንንቲ፣ ብሸውዓተ ኣርእስቲ ሓጣውእ ትሳቐ ዝነበረት ኣደ እያ። ናብ ኣምላኽ ምስ መጸት ግን ነዞም ኩሉ ሸውዓተ ኣጋንንቲ፣ ሸውዓተ ኣርእስቲ ሓጣውእ ኣልጊሱ፣ ጾራ ኣቕሊሉ፣ ኣገልጋሊቱ ከም ትኸውን ገይርዋ። ስለዚ ሓቂ እያ ክትግስግስ ጥዒማቶ እያ። ስለዚ ንሕና ኸዓ ክንጥዕሞ እዩ ዝደሊ እግዚኣብሔር። ሃዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ ቁጽሪ 2ን 3ን እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ስለዚ ከመይ በጋንንቲ ትሳቐ ከም ዝነበረት፣ ብኣርእስቲ ሓጣውእ ትሳቐ ከም ዝነበረት፣ እግዚኣብሔር ሓራ ምስ ኣውፃ ግን ምስ ኣምላኽ ምንባር፣ ብቅድስና ምንባር፣ ብሰላም ምንባር፣ ብዕርፍቲ ምንባር፣ ብሓጎስ ምንባር ኣዝያ ስለ ዘስተማቐረቶ ኣንጊሃ ቀዳመይቲ ማርያም መግደላዊት ነበረት። ስለዚ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ጎይታናን መድሓኒናን የሱስ ክርስቶስ ንሞት ስዒሩ ሓራ ኣውፂኡና። ንሞት ብሞቱ ቀቲሉ ሓራ ኣውፂኡና። ክርስቶስ ተንሲኡ፣ ንሕና እንተዘይተንሲእና ግን ትንሳኤ ክርስቶስ ንዓና እንታይና እዩ? ስለዚ ክርስቶስ ምስ ተንስአ ንሕና ኸዓ ሓጢኣት ስዒርና፣ ዓመፃ ስዒርና፣ ሓሜት ስዒርና፣ ሻራ ስዒርና፣ ርኽሰት ስዒርና፣ ስስዕቲ ስዒርና፣ ቂም በቐል ስዒርና ምስ ክርስቶስ ምስ ተንሳእና ኢና ናይ ጎይታ ኢየሱስ ክርስቶስ ትንሳኤ በረኸት ተኻፈልቲ ንኸውን። ስለዚ ከመይ ጌርና ተኻፈልቲ ንኸውን? ሃዋርያ ቅዱስ ጳውሎስ ናብ ሮሜ ዝጸሓፎ ምዕራፍ 6 ካብ 12 ጀሚሩ፣ እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይክመልከኩምን እዩ እሞ፣ ከምቶም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ኣካላትኩም ኣጽዋር ዓመፃ ክኸውን ንሓጢኣት ኣይተወፍዩ። ከምቶም መይቶም ዝተንስኡ፣ ክርስቶስ ተንስኡ፣ ብርግጽ ተንስኡ። ንሕና ኸ ተንስእና ዶ? ንሕና ኸ ክንትንስእ ባህጊ ኣለና ዶ? እቲ መልሲ ኣብ ውሽጥና እዩ ዘሎ። ስለዚ፣ ኣብዚ መዋቲ ስጋኹም ሓጢኣት ኣይንገስ፣ መይቶም ከም ዝተንስኡ ኣካላትኩም መሳርሒ ጽድቂ ክኸውን ንኣምላኽ ኣወፍዩ። ካብ ጨጉሪ ርእስና ክሳብ ጽፍሪ እግርና ኣምላኽ ክኸብረሉ፣ ብሓሳብና ኣምላኽ ክኸብር፣ ብዘረባና ኣምላኽ ክኸብር፣ ብስጉምትና ኣምላኽ ክኸብር፣ ብንርምስሶን ብንህድህስሶን ኣምላኽ ክኸብር፣ ብኹለንተናና ኣምላኽ ክኸብር ምእንቲ ኣብዚ መዋቲ ስጋኹም ሓጢኣት ኣይንገስ። ኣካላትኩም መሳርሒ ጽድቂ ምእንቲ ክኸውን ንኣምላኽ ኣወፍይዎ። እምበኣርስ ባሮቱ ክትኮኑ ርእስኹም ንእትህብዎ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎስ ባሮቱ ከም ዝኾንኩም ፍለጡ እዩ። እቲ ምርጫ ንዓና እዩ። እቲ ምኽሪ ግን ኣካላትኩም መሳርሒ ጽድቂ ክኸውን ንኣምላኽ ከመይ? ከምቶም መይቶም ዝተንስኡ፣ ከም ማርያም መግደላዊት ብሸውዓተ ኣጋንንቲ ትሳቐ፣ ብሸውዓተ ኣርእስቲ ሓጣውእ ትሳቐ ዝነበረት፣ ጎይታ ካብዚ ሕማም እዚ ምስ ፈወሳ ሓንሳብ እናሓዋርን ካብ ሞት ሓጢኣት መይታ ተንስኣ እዩ። ስለዚ ኸዓ ኣንጊሃ ለይቲ ቀዳመይቲ ማርያም መግደላዊት ከምቶም መይቶም ዝተንስኡ እዩ። ኣካላትኩም መሳርሒ ጽድቂ ክኸውን ንእግዚኣብሔር ኣወፍይዎ። ስለዚ ኩለንተናና ንበረኸት ክኸውን፣ ንሓጎስ ክኸውን ምእንቲ ኩለንተናና ጎይታ ኢየሱስ ክርስቶስ ኩሉ ህይወተይ ካብ ጸፍሪ እግረይ ክሳብ ጨጉሪ ርእሰይ ንስኻ ክበረሉ፣ ንዓኻ ኣወፍየሉ። ካባኻ እየ ተቐቢለዮ፣ ንዓኻ ንበረኸትካ ይኹን ኢደይ ሰይጣን ከይጥቀመሉ፣ ኣፈይ ሰይጣን ከይጥቀመሉ፣ ልበይ ሰይጣን ከይጥቀመሉ፣ የእጋረይ ሰይጣን፣ ኩለንተናይ ሰይጣን ከይጥቀመሉ፣ ዝሕዞን ዘረምስሶን ሰይጣን ከይጥቀመሉ ንዓኻ ኣወፍየካ ኣለኹ። ከምቶም መይቶም ዝተንስኡ፣ ከምቶም መይቶም ዝተንስኡ ከምኣቶም ኣካላትኩም መሳርሒ ጽድቂ ክኸውን ንኣምላኽ ኣወፍይዎ ይብለና ኣሎ እሞ፣ ናይ ትንሳኤ ክርስቶስ ተኻፈልቲ ንኸውን ሎሚ ካብ ሓጢኣት ተሲእና ምስ ትንሳኤ ክርስቶስ ሕብረት ምስ ዝህልወና እዩ። ከመይ ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 5 ቁጽሪ 17፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ። ድሕሪ ሕጂ እቶም ዘለዉ እቲ ምእንትኦም ዝሞተን ዝተንስአን እምበር ንገዛእ ርእሶም ምእንቲ ኸይነብሩ ንሱ በጃ ኹላቶም። ምእንቲ እቲ ምእንታና ዝመተን ዝተንስአን እምበር ምእንቲ ገዛእ ርእስና ኸይንነብር እዩ። ንሱ በጃና፣ በጃ ኹላህና፣ በጃ ኹላ ዓለም ዝመተ እሞ ነቲ ዝሞተልና ንዕኡ ክንነብር እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት እግዚኣብሔር ይስማዕኹም። እንተወሓደ ንሓደ ሰሙን ዝኣክል ክንትስእ ከለና እታ መዝሙር ዳዊት 90:14 ንረስዓያ። ብኹለን መዓልታትና ክንሕጐስን ባህ ክብለናንሲ፣ ኦ እግዚኣብሔር ንግሆ ጸጋኻ ኣጽግበና እዩ። ኣብዚ ጭንቀትን ሽግርን ፍርሕን ራዕድን ህውከትን ዝመልኦ ቅንያት ብኹለን መዓልታት ክንሕጐስን ባህ ክብለናሲ ንግሆ ጸጋኻ ኣጽግበና። ለምኑ ክትረኽቡ፣ ድለዩ ክወሃበኩም፣ ኳሕኩሑ ክትረኽቡ እዩ ክረሓወኩም ኢልና። እግዚኣብሔር ህያው እዩ። ከምቲ ንሱ ዝፈቕዶ፣ ከምቲ ንሱ ዝደልዮ ጌርና እንተኳሕኩሕና ክርሖ እዩ። ከምቲ ንሱ ዝደልዮ እንተደሊና ክንወሃብ ኢና። ከምቲ ንሱ ዝደልዮ እንተለሚንና ክንረክብ ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት እግዚኣብሔር ይስማዕኹም። ብሩኽ በዓል ትንሳኤ ይግበረልና። ኣሜን። 14። እግዚኣብሔር ኣምላኽና ስለ ቃሉ ተመስገነ ይኹን። ኣሜን። ቃል ህይወት የስምዓልና። ኣሜን። ክልተ፣ ሓንቲ እዛ ክንለማመዳ ዝተዋህበትና ጥቕሲ መዝሙር ዳዊት ምዕራፍ 90 ፍቕዲ 14፣ ኩለን መዓልታትና ክንሕጐስን ባህ ክብለናንሲ ንግሆ ጸጋኻ ኣጽግበና። እዚኣ ናይ ንግሆ ጸሎትና ክትከውን ከም ዘለዋ ብድድ ምስ በልና እግዚኣብሔር ኣምላኽና ተመስገነ ይኹን። ኣምላኽና ክንሕጐስ፣ ክንጸግብ፣ ብሰላም ክንነብር፣ ስለዚ ኸኣ ሰላም ንዓኹም ይኹን ዝብለና ኣምላኽና። ሕጂ ንሕና እንታይ ኢና ክንገብር ዘለና? ነቲ ዝተዋህበና ምህርቲ ምሕፋስ። ነቲ ዝተዋህበና ምህርቲ ምሕፋስ፣ ብኡ ምንባር፣ ንዑ ምብላዕ። ነቲ ቃል ኣምላኽሲ ምብልዑ፣ እሱ ኸኣ ህይወት ይኾነና፣ እሱ ኸኣ ሰላም ይኾነና፣ እሱ ኸኣ ዕረፍቲ ይኾነና። እታ ካልኣይቲ ድማ ንሕናሲ እንተሞትና እንተለናንስ ናይ ክርስቶስ ኢና። እንታይ ኢና ኢልና ንዓና ኣብዚ ወርሓት እዚ ነብዕሎ ዘለና፣ ንዝክሮ ዘለና፣ ንሕና ግዙኣት ናይ ካልእ ዝነበርና፣ ኣብ ትሕቲ ሰይጣን፣ ኣብ ትሕቲ ግዝኣት ሞት፣ ኣብ ትሕቲ ድነ ሞት ዝነበርና ሰባትን ኢና። ብደሙ እምበር ብሓላፊ ወርቂ ኣይኮናን ዝተዓደግና። ኣብ መዝሙርና እውን ብደሙ ክቡር እዩ ዓዲግና፣ ብሓላፊ ወርቂ ኣይኮነን። ስለዚ እንድሕር ተዓዲግና ዋናና መን እዩ? እግዚኣብሔር። እግዚኣብሔር እዩ። ስለዚ ነቲ ዋናና ኩለንተናና ከነግዝኦ፣ ኩለንተናና ከነግዝኦ፣ ኩሉ ልሳንና፣ ሓሳብና፣ የእዳውና፣ ኣእጋርና፣ ኩሉ ንብረትና ዋናና ገዛኢና ንሱ እዩ። ኣብ ትሕቲኡ እንተጽሊልና ድማ እዛ ንዝምራ ዘለና መዝሙር ጸግኡ ከጽግበና እዩ። ንናቱ ሸለል ኣይብልኒ። ንናቱ ብበረኸት እዩ ደጽግብ። ንናቱ ብህይወት እዩ ዘንብር። ንናቱ ዕረፍቲ እዩ ዝህብ እግዚኣብሔር ኣምላኽና እሞ ስለ ቃሉ ዝተመስገነ ይኹን። ኣሜን። ክደግማ እየ። መዝሙር ዳዊት ምዕራፍ 90፣ ኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና ጎይታ። ንግሆ ጸጋኻ ኣጽግበና። ሓጻር እያ፣ ክንዝክራ ዘላትና እያ። ኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና ጎይታ። ክብርን ምስጋናን ንኣምላኽ ይኹን። ጸግኡ የጽግበና በዛ ንግሆ እዚኣ። ኣሜን። ጸግኡ የጽግበና በዚ ወርሓት ናይ ትንሳኤ እዚ። ኣሜን። ጸግኡ የጽግበና እሞ ናብ ቤቱ ብዙሕ ጸጋ ክንረክብ ድማ እግዚኣብሔር ኣምላኽና ይኣክበና። ክብርን ምስጋናን ንኣምላኽ ይኹን። ስለ ቃሉ ዝተመስገነ ይኹን። ቃለ ህይወት የስምዓልና። ኣሜን። ሓንቲ መዝሙር ክንገብር እሞ ኣብ ገዛ ኮፍ ኢልና ዘለና ኩልና እንታይ ክንገብር ኢልና? እግዚኣብሔር ይመስገን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ፣ ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ከመይ ኢሉ ኮነለይ ብኣምላኽ ክናበብ፣ ስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ሓጎሰይ ዘይፈቱ፣ ሓጎስ እናሃበ ናብ ሰማይ ዘእቱ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ብሓጎስ ክናበብ፣ ኣብ ዙርያ እቲ ዝፋን ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ናብቲ ጥዑም ዓዲ። ከመይ ኢሉ ኮነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ክብሪ ንኣምላኽ ይኹን። እዎ ከመይ ኢሉ እዩ ኮይንልና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ተሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። መስገን ኣምላኽና። እወ፣ ከመይ ኢሉ ኮይኑልና እግዚኣብሔር ኣምላኽ ከምዚ ጌርና በቲ ንሱ ዝፈቐዶ ንሱ ዝገለጾን ክንራኸብ ኣብዚ ሰዓት እዚ ኣብዚ ከቢድ እዋን እግዚኣብሔር ኣምላኽና ከምዚ ዝበለ ናይ ጸሎትን ናይ ጉስነትን ህያብ ዘለዎ ኣቦን ጓሳን ስለ ዝሰደደልና ኸዓ እግዚኣብሔር ኣምላኽና ነመስግኖ ኣለና። ከመይ ኢሉ እዩ ኮይኑልና? ንሱ ኣባጊዑ ከቶ ክጠፍኣ ስለ ዘይደሊ። ስለዚ እዩ ድማ ንዘክራ እሞ እዚኣ ኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና። ኣምላኽና ዘይፈድየ ዘይገድፈና ከመይ ኢሉ እዩ ኮይኑልና? ወረስቲ ዝገበረና ኣምላኽ፣ ዙርያት ዙፋን ኣምላኽና ብሓጎስ ከነመስግን ዝገበረና ክብርን ምስጋናን ንዑ ይኹን እሞ ኣሜን። ሰላም መዓልቲ። ኣሜን። ደጊምና ሰላምታና ሰሙን እዚ ወርሓት እዚ እንታይ ይኸውን? ክርስቶስ ተንሥአ እሙታን። ኩሉ ሰላምታና ንሱ እዩ። ሕላገትና ንሱ እዩ። እግዚኣብሔር ኣምላኽ ብሩኽ ኣውደ ዓመት ይግበረልና። ኣሜን። ኩሉ ግዜ ኣውደ ዓመት እዩ። ኩሉ መዓልታት ንዓ ክንሕጎስ ኢና እሞ እግዚኣብሔር ኣምላኽ ስለ ኩሉ ተመስገነ ይኹን። ኣሜን። ሰላም መዓልቲ ይግበረልና። ኣሜን።